سلام دحندو عليكم زخبركم تملكتنا على تسنبت قطري ساعه 6 فرعان زحرنا يم زيناتات حيزه قريب لهو مس زيناتات الساعه هافت قبرو بمداي ملكت قانقوا دما علم صح حغوس مس ملا سوميا ستوديو تلفزيون تكرا حبيرناكم كنصنحنا نمكتتالكم باغا عديمه فلما كوميشن بلان تግራይ ن3 ዓመታት ዘገልግል حدوش ቀመር በጀት አጽድቁ ናብ ተግባር ንምእታው ምድላዋቱ ከም ዝወገነ ፍሊጡም ተሐዱሽ ቀመር በጀት ውሽጣው ዓመቶትን በዝሕ ነባርን መሰረት ዝገበረን ፍትሐው በዝኾነ መንገዲ በጀትን ከተማታትን ወረዳታትን ንምምዳብ ዘኽእል መስራሕ ከም ዝኾነውን እቲ ኮሚሽን ገሊጹ አስናቀ መሐመድ ንዘዋልዶ ጸብጻብ ገብረ መስቀል ኪሮስ ከም ሳብ ካርቦይ كوميشن بلان تግራይ ካብ 2018 ክሳብ 2020 ዓመተ ምህረት ዘገልግል አወዳደባ ቀመር በጀት ተመልኪቱ ምስ ኩለን ከተማታትን ወረዳታትን አብያተ ዕዮ ትግራይ መድረኽ ምይጥ አሳሊጡ ኣብቲ ዝወፀ ሓድሽ ቀመር በጀት ተመልኪትና ዘዘራረብናዮም አማሓዳሪ ወረዳ ገርዓልታ አይተ ወልደ አብርሃ ገብረ መድህንን አፈጉባኤ ከተማ ማይጨው አይተ ሃፍቱ ማልዳይን ካብ ዝቕፅል ዓመት ጀሚሩ ተግባራዊ ክኾን ተዳልዩ ዘሎ ቀመር በጀት ኣብዝሓ ጽቡቕ ዋላ እኳ እንተኾነ በዝሒ ነባሪ መሰረት ገይሩ ክድልደል ዘቀረበ مصنعتي تعرمو نحدشت ورداتات بفلي تخرت كجبر يكبا يبلو أبايتا قصرتات زي تناي بزح حزبي بسفالالي مخنيات ناي في تصنعات كبحال ناي جينوسايد صنعات كبحال كالئت ماخل غيرو صنعون اب حدحد كباب تقصر سلازلو اب زبزح وردا زتلعله كم وردانا ون كنري انتلنا قدم يلو زنبره بزح حزبي نتناي وردا بزح حزبي زمطن كوينو سلازي رخونايو حسابون هيبنا لنا تي بجت طرح زي كونه نخالت سرحتنا ون ماخل غيرو خمر رتعو كوينو سلازو وسد زلو تقصر زي او زخباب زي كرملو لنا حساب لنا خيرم دما تسفا نقبر هزون كرؤي زغبون كفتش زغبون نغرات كرؤيو حبريتات وحيولو بز درجه وسيدنا لنا بدمر ግን ጽቡቕ ግልጽነት ዝፈጠርናሉ መድረኽ ነው ካብ እንደገና ዝለዓል ዘለው ዘይምዕሪ ሁኔታቱን መልክዕ ከትሕዚልና ናንወስድ ዘለና ማለት እዩ ብተወሳኺ ወረዳታትን ከተማታትን ንክራይ ተባሂሉ ዘፍስሶ በጀት ብዙሕ ብምዃኑ ብፍሊ በጀት ተሰሊዑ ክስራሕ ይግባ ይብሉ ኮሚሽነር ኮሚሽን ፕላን ትግራይ ዶክተር ሃንሳ ተኽላይ እቲ ቀመር በጀት ወረዳታት ዘለውን እቶት ኣብ ግምት ዘእተወ ከም ዝኾነ የብርሃም ምክንያቱ እቲ ፕሪንሲፕል ናይ ቀመር ሓደ ናይተን ወረዳታት ድልየት ወፃኢ ኣብ ግምት ከኣተለዎ ንምንታይ እዩ ድልየት ወፃኢ እዩ ካልኣይ ፍልፍል አትኡቶት ከለወንዶ አቅመለ ወንዶ ዘውዝኒኦ ድሌት ወፃኢ ክሽፍና ልፈላሉ አቅመለ ወንዶ ኣብ ገሊሉ ብዙሕ አኪወንቱ እቶት ላፍቲ ክልል ልልኽኦ ይኾንሞ ክበራታት ኣለወን ማለት እዩ ልክእክባ ኮይኒ ኣቲ በተሓደ ገጽ በተኻሊ ገጽ ከዓንታይ ኮይኒ ኢላ ኣትለሎ أو أكيد ندحر بزح خطقة ما في إلى ورداتات تدليت وصايا يكحش أصل للوا قاعد اللو هستان إحنا زي أنت كملا أتوت مكاب تقوم بلا من قد إلى أنت كملا وزكل تعرف تعمل غير من معينتنا أتوت potential level ورداتات كعا دموز خفلا لون مسبتها ولي بهالسرح مكايدي كشفنا لون مينيما ስለዚህ ላው ፍትሐው ለሆነ ዕብየት ምምጻእ ምኽኣል ከምትልወልኩም ወ ኣብ መሰረታዊ ለሆነ ወጻኢታት ካብ ምሽፋን ኢና ወየና እምበር ክንዓቢ ተኾይናውን ተዳጋጊፍና ክንዓቢ ስለልግባእ ማለት እዩ ልኽኣለ ይብየ ለይከኣለ ከዓ ኣው ይትረፍ ክንበሃሃልውን ስለለይግባእ እዚኡ ነግሪት ከኣቲ እዚታት ኩሉ ተሓሳብ ተገይሩ ወፂ ዘሎ ሓድሽ ቀመር ዓለም ለኻው መስርሕ ዝተኸተለ ምዃኑ ዝገለጻ ዶክተር ሃንሳ ካብ ዝተፈላለዩ መንግስታዊ ትካላት ሰሙያ ብምጥያሽ ዝተኻየደ መጽናዕቲ ይብላ ምስ ሕሉፍ ማህያ ተኣሳሲሩ ዝለዓሉ ዘለው ሕቶታት ምላሽ ክረኽቡ መደብ ተታሒዙ ምህላውን ኣገባብ ከፋፍልኡ ዝምልከት ግና ምስ ካቢኔ ግዚያዊ ምሕዳር ምርዳእ ይግበር ምህላው ዶክተር ሃንሳ ተኽላይ ሓቢረን ብልኽኣልናዮ እዚ توصل وجود معايا كفل لو لبنا نستوصل إنه بزح سعرتها ولا تجاور مسؤولي حزون لنا خلنا تركعجل ليش شيء سكان نجاري أو سنة مودة تخيلنا لنا عامي شو يجبط نجار الاختزار ولا ما تشي نجار يكنا لنا زير كن
انتس حد وحلا غيرنا انتس قليلنا خنكفل لنا يمكن كوميتمنت نايت مانستجل كم للو صدق مصيت له طرحنا نحنا وصل له ነገር ክነፍልጣኩም ንኽእል ማለት እዩ ኣብዚ ሕዚ እዋን ኣብ ትግራይ ብርሰት ደኒ ብኽለትን ዘይሕጋዊ ዕደናን ኣብ ዝኸፍአ ብርኪ በፂሑ ከም ዝርከብ በዓል መዚ ሓለዋ ከባብን ለውጢ ነባር ኣየርን ትግራይ ኣፍሊጦም እዚ ዝተባለ ብኽለት ንምክልኻል ብዝሃ ህይወትን ምክልኻል ለውጢ ነባር ኣየርን ዕላማ ዝገበረ መድረኽ ኣብ ዝተሳለጠሉ እዋን እዩ ገብረ እግዚአብሔር ገዳሙ ነቲ መድረኽ ተኸታቲልዎ ب1972 أقواصر أوروبا أب ستوكهولم سويدن حبرات منقصات دحر زكايدو كونفرنس دحري حد عمت ببعمتو قنبوت 28 عالم لخ معالت كواب خوين كخبر الله دحر مقبارم ببعمتو أب عالم اتزعابي بلاتفورم خوينون بوليتيكينياتات سبهفتي منقصاون زي منقصاون أكلات أب كواب زلوم جنزابة أب معباي الناس رحلو يركبهم ببركة غير ما اتبعال بخلتن مكلخال مع الناس من مان بزهيوتن مكلخال لوتي نوار أيرن علامات قبر مدرخ مخانم حلافي بعل مزي حلوا كوابن لوتي نوار أيرن تجراي أيت تصقى جرو مرام قليتهم تجراي بتعمي أب حما قناتات النيا بمداي خوابي بمداي لوتي نوار أير تعمي أنا تقوديو الذكر زلح جوات ناي دني برسات نجنا بخلتات كتماتات نار أيو فيستالات سويلكا مخرمتون بو مخنيات وحجات ناس أنا قاعد أنزلوا خاتماتنا صراحتنا جنزاوي ناي معباوي ناي مشبات صراحتي سلازي من قصاوي يخون زي من قصاوي يخون قل لي هافاتهم يخونوا نبعلتهم يلهم أو السيكتور زي تما تغيرهم بدنبي تحابيرنا خوابينا خنا دحنا لنا أب تجراي زي ما بقولهم زراعة إنسان بتفترعون سب سرحن حركات جودات يوصحهم كم زلون نزين مكل خال قد كل أكل كم زت اللي بزجلس رمام حلافي مأخل بوزهان هو تجنفر مغلا عيت مولات حيلهم يوم بقايت كفتم عبيت البالنا تجري هفتسات يوم أو تلا بقع أو كفتي أو لله هفتنا أيو جن بتعمك أو حدا قال له يدار قال طفل له سلازم خمي كرنا نعقب لبل نعد درهون بتمسس عليه درجنا طفا بتن تمحاش عليتنا تتكاس لزخلا خمي كرنا ندحنو تناوينا لبليو مخت البريزيدنت جيزاوي محرر تجراي أيت أماني إلى سفرم أب زي حقة عدنا سوافر أكلات زتقوم لهم زلوا كيميكالات ناب زخف أبرك بوتحو أب تكوابي أب لمعته وسراحتن محبر سبن حيال جودات النابس حكم زركبو جليسهم بخوابي وردعتات نزت حصر دنتات كنا تبعيلو حاو تسديد لهم كنا تبعيلو كبرسو تغيرهم نزيت اساسيرو اب عدنا حزب فلاي زقات من نازلون زي حقاو عدنا خا ابتي انفايرمنت بتاعم خبيد غدا زبصحيو زم عدنا سوافرو سبا زتقم لهم زلو كيميكالات زكايدو وزلو عدنا احريو نتي انفايرمنت زغد كم صعبينو اب هيوت سباتن انساتن كبيد غدا زبصح زلو تخابي نحرشاب زي خون منقدي ايو حدقا زفتر زلو نسو طرح يكونن بغصالي نولدتاتون حدقا زاتي حلوا كبابن لوط نبار أيرنا ملكتو زي تفلاليو مصنعتو صحفات قريبهم بتساتفتي تزاتيلهم اتبعال لنزبنون عبدو كريم بخلت بلاستيك يبقع بزبن مري حساب كم خبره نمفلق تخايلهم بسنكي مقررات حيل إلكتريك قلقالوت وهابت تكالاتن فابريكاتاتن أقلقلوت كويس قوم هلاهم قليصهم أقلقلوت إلكتريك إثيوبيا رجين مقالب وغنو إزي تساقم نمفتاح مزمل كتوم أكالات بمسرح كم زركب أرديو شويت مول عالم توساق عزالة أقلقلوت إلكتريك إثيوبيا رجين مقالة أب أوهبا أقلقلوت مسرت غيرو مس مداركتا أكالاتن عماويلن زتا أكايدو أبتي مدرخ تبتاب أفتات مع 10 توارح كلتشحن 17 عامة مرت أقلقلوت إلكتريك إثيوبيا رجين مقالة زغاربان تخون بسنكي مقررات حيل إلكتريك قلقالوت وهابتي تكالاتن فابريكاتاتن أقلقلوت كوبيت قومهم هلاهم يقلتهم أب ثلاثة قبيتات أب عريد أب عد حكم أب عيدرن بزح زول تمهر اللونة أو بزح زيناي مبرات مقررات سقمات كات منعي كاو تي أبحث نايت عنا ونترينا يو حزب مانوال زبهال تريفيو ثم مانوال برودكت زغور زنورو ناي وصاي درجتاتون تطوبي لهم يمتو برودكت كل تكنولوجي مالت تكنولوجي خا
ኣብ መብራህቲ ሃይሊ ዲፐንድ ዝኸውን ማለት እዩ ብዘይ መብራህቲ ዝኾነ ነገር ክሰርሕ ይትኽእል አይዞሌተር ተገይሩ ኣብ ካልኦት ቦታ መጥሓን ተተበላሹ ዝኾነ ነገር ተተበላሹ ፋብሪካ ሙሉእ ጠጠው ይብለና እንሱ ምትግባሩን ዘጸግም ስለዘይመስለኒ ኣብ ኣክሽን ተተወስዱልና ዝብል ሐሳብ ኣለኒ ዳይሬክተር አገልግሎት ኤሌክትሪክ ኢትዮጵያ ሪጅን መቐለ አይታ ጊዴ በየነ ጸገም ተገልገልቲ ንምፍታሕን ምዕሩይ አገልግሎት ንምሃብን ኣብ ምስራሕ ከም ዝርከቡ የብርሁም ቶም ዋና መስመራት ብከቨርድ ዝኾነን ብረጉዱውን ካብ ሕዚ ካብ 50 60 ክሳብ 95 ሚሊ ንጥቀመሉ ዋየር ናብ 200 ሚሊ ረጉዱ ከዓቢ ጌርካ ትናይ ምሽካም ትኽእሉ ከዓቢ ንሰርሕ ኣለና ማለት እዩ ካብቶም ዝበስበሱ ዕንጨትታት በበካዊ ትሪኦም ዘለኹም መቐለ ያው ናይ 50 60 ዓመታት አገልግሎት ዝህቡ ዝነበሩ እዮም ኣብዚ ቀረባ ግዜ ዘሎ ልዑል ምቁርራጽ እውን ቅድሚ ክረምቲ ምእታው ያው ቶም መስመራት ሳቶም ካብቲ ናይ ዕንጨይቲ ፖል ናብቲ ኮንክሪት ተዛዊርና ምቁርራጽ ቅንስ ተገደደ በስዊስ ዝወደቕ ፖል ከይህሉ ንምግባር ኢና ጻዕዝ ወለ ፕሮግራማት ተውፂና ያው ምቁርራጽ ዘሎ ዝቀረባ ግዜ ማለት እዩ አገልግሎት ኃይል መብራህቲ ኢትዮጵያ ጨንፈር ትግራይ ኣብ እዋንን ድሕርን ጆኖሳይዳዊ ኩናት ዘጋጠሞ ጸገማት ተጻዊሩ ምዕሩይ አገልግሎት ንምሃብ እናሰርሐ ከም ዝርከብ ምክትል ሓላፊ አገልግሎት ኃይል መብራህቲ ኢትዮጵያ ጨንፈር ትግራይ ኣይተመስፍን ገብረመድን ይገልጹ ሓደ ሰለስተ ዝኾኑ አበይቲ ጸገማት ኣለውና እዚ ናይ መጀመርያ ናይ መሰረተ ልማት ድኖት ኣብ ኩነታት ዝኣነወ ከም ዘሎ ኮይኑ እዚ እውን ብዝተፈላለየ ጉህላታት ኣብ መሰረተ ልማት ድኖት ስርቂ ያጋጥመና ኣሎ ካብኡ ተወሳኺ ናይ ግብኣት ህፅረት ኣለውና ናይ ኤሌክትሪክ ምቁርራጽ ጸገም ኣለና ዘለዎም ጸገማት ንምፍታሕ ድማ ምስ ዝምልከቶም አካላት ብምዃን ኣብ ምስራሕ ከም ዝርከቡ ኣይተመስፈን የረድኡ ካብ ዝተፈላለዩ ክልላት ብሃገዝ ብደገፍ ብምውሳድ ብባዕልና ልግዛእ ልደግ ብባዕልና ብምግዛእ ዝተፈላለዩ ስራሕ ኣብ ምስራሕ ንርከብ ናይ ኤሌክትሪክ ምቁርራጽ ንምፍታሕ ኣብ ትግራይ ብፍላይ ናይ ወረዳ ከተማታት አንዱ ቆልኾነ መስመር ቀደም ኦም ተሰሪሑ ነበረ ላብ ኮንክሪት ብምቅያር ዝተፈላለዩ ስራሕ ኣብ ምስራሕ ንርከብ ማለት እዩ ጥንታዊ ገዳም አቡነ አፍጼ ዝርከበሉ ታሪኻዊ ስፍራ ይሓ ዘለዎ ኣስራት ስርዓተ መንግስትን ሓድግታትን ፕሮጀክታት መጽናዕቲ ብምክያድ ናብ ቁጠባዊ ረብሓ ንምቕያር ከም ዝሰርሕ ቢሮ ባህልን ቱሪዝምን ትግራይ ኣፍሊጦም ዓመታዊ ክብረ በዓል አቡነ አፍጼ 29 ጉንበት 2017 ዓመተ ምህረት ኣብ ወረዳ ዓድዋ ጥንታዊ ከተማ ይሓ ተኸቢሩ ገብረመድን ተወልደመድን ነቲ ዓመታዊ ክብረ በዓል ተኸታቲልዎ ኣሎ ኣብ ወረዳ ዓድዋ ቅድሚ 3000 ዓመታት ኣብ ዝተጣየሸት ጥንታዊትን መበቆል ስልጣነን ከተማ ይሓ ዝርከብ ጥንታውን ታሪኻውን ገዳም አቡነ አፍጼ ዓመታዊ ክብረ በዓሉ በጻሕቲ ውሽጢ ዓድን ወፃን ኣብ ዝተረኸብሉ ብድምቀት ተኸቢሩ ኣብ 5 ክፍለ ዘመን ናብ ኣክሱም ካብ ዝኣተው 9 ቅዱሳን ሓደ ዝኾኑ አቡነ አፍጼ ገዳሞም ዝርከበሉ ታሪኻዊ ስፍራ ይሓ ብርክት ዝበሉ ጥንታውያን ስራሕቲ ኢደ ጥበባትን ካልኦት ትውፊታትን ከም ዝርከብዎም ዝገለጹ ኣመሓዳር ገዳም አቡነ አፍጼ ኣባ ተኽለመድህን ሓጎስ ኣብቲ ቦታ ብስነ ኳዕትን ምርምርን ክርከቡ ዝኽእሉ ብዙሓት ምልክታት ዝርከብሉ ቦታ ስለ ዝኾነ መንግስቲ ትኹረት ሂቡ ክሰርሐሉ ጸዊዖም እዚ ጥንታዊ ከተማ እዚ ኣብ ትሕተናስ ከተማ እንሄ ብስሩ ብስነ ኳዕቲ ዝርከብ መጽናዕቲ ዘድልዮ ወይ ኣስከሬን ዝኾነ ኢኻ ትረክብ መሳርሒ ንብረት ኣስከሬናት መቃብራት ኢኻ ትረክብ ትሕተ 4 ሜትሮ ስለዚ እዚ ቅድሚ ልደተ ክርስቶስ ዝነበረ ስልጣኔ ኣብዚ ዓዲ እዚ ናይ ተጋሩ እምነት ናይ ተጋሩ ፍልጠት ናይ ተጋሩ ፍልስፍና ኩሉ ኣብዚ ከም ተፈጠረ እዩ ዘመላኽት ግን መጽናዕቲ ክግበረሉ የድልዮ ካብ ዝተፈላለዩ ከባብታት መጽኦም ኣብቲ ገዳም ዝረኸብናዮም ወገናት ሓድግታት ትውፊታትን ጸጋታትን ገዳም አቡነ አፍጼን ብሓፈሻ ስልጣነታትን ታሪኽን ይሓ ንዓለም ተፋሊጦም ፍልፍል ቱሪዝም ንክኾኑ ዝተዋደደ ጻዕሪ ከም ዝሓትት የረዱ ዝተፈራረሰ ዝኒሄ ናይ ጥንታዊ ገዳም ናይ አቡነ አፍጼ በረከት ክሳብ 3 ትውልዲ ክሳብ 4 ትውልዲ እዚ ትሪእዎ ዘለኹም ቅርሲ እዚ ንምርኣይ ኣነ 5 ዓመት እዚ መጽየ እዩ ከምዚ ናይ ሕዚ ደሚቁሉ ዝኒሄ መዓልቲ ግን የርእኹን ኣነ ደስ ዝብል ታሪክ ዘለዎ ገዳሚ ብዙሕ ክፍለጥ ዘለዎ መጽኻ ክራኣየሉ ዘለዎ ገዳሚ ንመጀመርያ ግዜ መጽየ ደስ ይዝብል ጣ ህንጻ ዳኣማት እናተባሃለ ዳኣማታውያን ዝሃነጽዎ ዓብይ
ናይ ቤተ መንግስት ከም ዝነበረውን ዓብይ ስልጣን ዝነበረ ቦታ ምዃኑ ዝፍለጥ እዩ ብዙሕ ምፍላጥ ተገይርዎ ብዙሓት ኣጋይሽ ወጻእተኛታት መጽኦም ዓድናውን ክዓቢ ስነ ቅርስና ድማኒ ክፍለጥ እየ ዝብል ካብ አዲስ አበባ ይመጽ ናብዚ ጥንታዊ ቦታ በዓመቱ ኩሉ ግዜ ንመጽና ናይ ነዊሕ ዘመን ታሪካዊ ቦታ እዩ ኣብ ክብረ በዓል አቡነ አፍጽየ ዝተረኸቡ ኣባል ቅዱስ ሲኖዶስ ትግራይን ሊቀ ጳጳስ ሃገረ ስብከት ዞባ ምዕራብ ትግራይን ብፁዕ አቡነ ናትናኤል ጸጋታት ሰናይ ተግባራትን ሃይማኖታዊ ክብርታትን እቶም ቅዱስ አቦ ናብ ወለዶኩም መሓላለፉ ክስራሕ ይግባ ኢሎም ሓጋይ መስከረምቲ ዘይነጽፍ ለምለም ዝኾነ እግዚአብሔር በአካል ወሪዱ ምስ አቡነ አፍጽየ ኮይኑ ባሪኹ ቀዲሱ እዛ ቦታ እዚኣ ምዕረፊትካ እያ ዝተቀደሰት ቦታ እያ ብርህትን ልዕልትን እያ ክብርትን ውቅብትን እያ ንዘላለም ኣብዚኣ ስምካና ተጸውዐ ክነብር ኢሉ ባሪኹ ቀዲሱ ሂብዎ እዩ ወለድና ንምሰል ታሪኽና ንሓሉ ብጽድቅ ንንበር ብሓቅ ንንበር ምክትል ሓላፊ ቢሮ ባህልን ቱሪዝምን ትግራይ ኣይተ ሃይላይ በየነ እቲ ገዳም ብኩናትን ካልኦት ምኽንያታትን ዝበጽሖ ሓደጋ ጽገና ብምግባርን እቲ ገዳም ዝርከበሉ ታሪኻዊ ስፍራ ይሓዘለው ኣሰራት ስርዓተ መንግስትን ሓድግታትን ፕሮጀክት መጽናዕቲ ብምክያድ ናብ ቁጠባዊ ረብሓ ንምቕያር ከም ዝስራሕ ይገልጹ ይሓን ከባቢኡን ዝተጀሚሩ ዘሎ በዓል ሓዊሱ ኣብ ቀረባ ክጅመር ትጽቢት እንገብረሉ ጽገና መካነ ቅርስና ናብ ስሩዕ ስርሑ ዝምለስ ፕሮጀክት መጽናዕቲ ስነ ጥንቲ ምስኡ ተኣሲሩ ናብ ተግባር ዝኣቱ ሙዚየም ዳግም ምጥንኻር ሰነድ ዩኔስኮ ካልኦት ብዙሓት ስራሕቲ ኣጠናኺርካ ኣብ ምኻድ ከም ቢሮ ጻዕርናን ድጋፍናን ኣቦትኡ ከም ዘሎ ክነረጋግጽ ንፈቱ ዜናታት ሰንበት በቀጥታ ኣብ ምክትታል ትርከቡ ዝኸበርኩም ተመልከትና ቴሌቪዥን ትግራይ መሪጽኩም ትከታተሉ ስለ ዘለኹም ድማ ክብረት ያብልና ብምባል ናብቲ ዝቕጽል ዜና ድማ ከስክረኩም መምርሒ ስድራቤት ኢትዮጵያ ካብ መንግስቲ እንግሊዝ ብዝረኸቦ ገንዘባዊ ሓገዝ ኣብ ትግራይ 19 ወረዳታት ዝርከባ 24 ጥዕና ጣብያታት ፕሮጀክት ዝተዋደደ ክንክን ጥዕና ደቂ ኣንስትዮ ዕላው ገይሩ ዮሃና ወላይ መምርሒ ስድራቤት ኢትዮጵያ ምስ ዓለም ለኸ ዩኬ ብምትሕባር ፕሮጀክት ዝተዋደደ ክንክን ጥዕና ደቂ ኣንስትዮ ዕላው ገይሩ እቲ ፕሮጀክት ን5 ዓመት ክጸንሕ ትልሚ ዝተተሓዘሎ ከም ዝኾነን ኣብ ግልጋሎት ምኽሪ ክርክን ጥዕና ኣዴታትን ከም ዝሰርሕ ተገሊጹ ኣካየዲ ስራሕ ፕሮጀክት ውሽጡ ኣይተ ያሱ ኣመንቴ እቲ ፕሮጀክት ደቂ ኣንስትዮ ንጉዳኣት ኣካልን ዓቕመ ደካማን ተጠቃሚ ዝገብር ኢሎም በእናቶችና ህጻናት ጤና እንክብካቤ ነው እቲ ፕሮጀክት ኣብ ክንክን ኣዴታትን ህፃናትን ትኹረት ዝገበረ እዩ ብፍላይ ድማ ኣብ ምትላም ስድራ ትኹረት ዝገብር እዩ ብተወሳኺ እውን ኣብ መናእሰይ ዓቕመ ደካማታትን ኣካለ ጉዳኣትን ተጠቃሚ ዝገብር እዩ ሰዎችን እነዚህም ሴቶችን ለመርዳት የተነደፈ ፕሮግራም ነው ማለት ነው ፕሮጀክት ውሽጡ ኣብ 2030 ዓመተ ምህረት ሞት ኣዴታት ዜሮ ንምግባር ዝተተሓዘ ትልሚ ንምዕዋት ሓጋዚ ክኾኑ እዩ ኢልና ንኣምን ዝበሉ ድማ ኣብ ሚኒስተር ጥዕና በዓል ሞያ ስነ ተዋልዶ ኣይተሞቱ ማበቀለ እዮም በሀገሪቱ ያስቀመጥናቸውን የ2030 ጽንዓታት መምርሒ ቤተሰብ ከም ዘመላኽትዎ 40 ሚእታዊ ሞት ኣዴታት ኣብ ምቕናስ ኣስተዋጽኦ ኣለዎም ስለዚ ድማ እቲ ሕዚ ዕላው ዝኾነ ፕሮጀክት ኣብ መላእ ኢትዮጵያ ኣብ 2030 ዓመተ ምህረት ሞት ኣዴታትን ህፃናትን ንምቕናስ ዝሓዝናዮ ዕላማ ንምዕዋት ሓጋዛይ ከም ዝኾን እምነትና እዩ የአፍላ ወጣቶችን ሞትን በዛ ይቀንሳል ኣብ ዕላውነት እቲ ፕሮጀክት ዝተረኸቡ ሓላፊ ቢሮ ጥዕና ትግራይ ዶክተር አማኑኤል ሃይለ እቲ ፕሮጀክት ዕውት ንምግባር ሕብረተሰብ ብበዝሒ ዝጥቀመሎም ማሕበራዊ ሚድያታትን ናይ ሃይማኖት ትካላትን ኣስተምህሮ ምሃብ ወሳኒ ኢሎም ሶሻል ሚዲያ ፕላትፎርሞችን ቋሚ በሆነ መልኩ የጤና ቢሮዎች ወደዛ ሽፍት ማድረግ ካልቻሉ በአሁኑ ሰዓት ንተግባራዊነትን ዕውትነትን እዚ ፕሮጀክት መንእሰይ ዝጥቀመሉ መተግበርታት ማሕበራዊ ሚድያ ማለት እውን ቲክቶክ ዩቲዩብ ብምጥቃም ተወሳኺ እውን ብሃይማኖት ትካላት ኣቢልና ክንሰርሕ ይግባእ ንተግባራዊነትን ዕውትነትን እዚ ፕሮጀክት መንእሰይ ዝጥቀመሉ መተግበርታት ማሕበራዊ ሚድያ ማለት እውን ቲክቶክ ዩቲዩብ ብምጥቃም ብተወሳኺ እውን ብሃይማኖት ትካላት ኣቢልና ክንሰርሕ ይግባእ ኢንፍሉዌንሻል የሆኑ ተቋሞችን ተጠቅመን መስራት መቻል አለብን ማለት ኣብቲ መድረኽ ዝተሳተፉ ኣብ መምርሒ ስድራቤት ተሓባሪ ውሽ ፕሮጀክት ሲስተር ጽጌ ሃይለ ማርያምን ኣብ ቢሮ ጥዕና መተሓባሪ ኣዴታትን ህፃናትን ኣይተገብረ ሃውራ ገብረ ክርስቶስን እቲ ዕላው ዝኾነ ፕሮጀክት ሞት ኣዴታትን ህፃናትን ንምቕናስ ዝለዓለ ግደ ከም ዘለዎ ገሊጾም ምስ ሞት ኣዴታት ምስ ሞት ህፃናት ምስ መናእሰይ HIV ተገላጽነት ምስ ተፈላለዩ ዝነበሩና ናይ ተዋልዶ ጥዕና ስራሕቲ ዕንወት ዓብይ ዕንወት በፂሕና እዩ ዝተፈላለዩ ጽንዓታት ዳርጋ ላብ 20 ዓመት ንድሕሪት ዝተመለስናሉ ምዃንና እዩ ዘርእና እዚ ፕሮጀክት እዚ በተለይ ኣብ ተዋልዶ ጥዕና አገልጋሎት ዝስርሑ ስራሕቲ ናይ ባዕሉ ዝኾነ ኣስተዋጽኦ ክህልዎ እዩ ኢልና ኢና ንኣምን
ቅድሚ ዝተወሰነ ዋርሕ ናይ ዩኤስኤድ ሳፖርት ግበርን መዳር አካላት ወይ ከዓነ ፌዝ አውት ኦፍ ትግራይ ነይረን አቋሪፀን ስራሕ ስለዚህ እዚ ከዓነ ናይ ኢኬ መንግስቲ ምስ ቤተሰብ መምርያ ናይ ኢትዮጵያ ወይ ከዓነ ናይ ትግራይ እውን ተሓሳብ ተገይሩ እዩ ትግራይ ተዘጋጅ ዘሎ ናይ ስራሕቲ ምፍላጥ አክቲቪቲ ስለዚ ናብ ሞተታት ወይ ከዓነ ኣብ ሞተ ሕንጠታት ለውጥ ከምጽኢልና ኢና ንሓስብ ማለት እዩ ማሕበር ቀይሕ መስቀል ጨንፈር ትግራይ ልዕሊ 32 ሚሊዮን ብር ዝግመት ንዝተፈላለዩ ሆስፒታላት ትግራይ ሓገዝ ከም ዝገብር ገሊጹ ማሕበር ቀይሕ መስቀል ኢትዮጵያ ጨንፈር ትግራይ ሻብዓይ ሓፈሻዊ ጉባኤ ኣሳሊጡ ተስፋ ዝጋዓስበይ ነቲ ጉባኤ ተኸታቲሉ ዝስዕብ ጸብጻብ ኣሰናዲኡልና ኣሎ ማሕበር ቀይሕ መስቀል ኢትዮጵያ ጨንፈር ትግራይ ሻውዓይ ሓፈሻዊ ጉባኤ ወሳሊጡ ተሳተፍቲ እቲ ጉባኤ እቲ ማሕበር ኣብ ቀጻልቲ ዕማማቱ ትኹረት ክገብረሎም ኣብ ዝግባእ ስራሕቲ ርእይቶታት ዝሃቡ እንትኸውን ማሕበር ቀይሕ መስቀል ጨንፈር ትግራይ ምስ መድረክቲ ኣካላት ብምትሕባር ዝነበሩ ክፍተታት ዝዓብሰሉ መንገዲ ንምፍጣር ከም ዝስራሕ እውን ተመላኺቱ እዚ ህዝቢ ትግራይ ኣብ ጥዕና ካብ ዝጸርጽረሎም ቁጽሪ ሓደ ካብቶም ምጥትኽል ሕጽረት መድሓኒት እዩ እቲ ቤት ጽሕፈትን ቦርድን ፍሉይ ትኹረት ሂቡ ምስ ዝምልከቶ ኣካል ኣምቡላንስ بفولي بزي ورفان قدامنا توهيوات قلقلولو مردات زي تفترو دارقا زي اللي بقى ينخز مالتي ناي دياسبورا محوراتني ودياسبورا عاوي عاقميو لأنت حنت أمبولانس بزخنا ناي دياسبورا قجلة ندحر لي حدا عمت كتشفن كيلا تاوت ساعتها هم لاقور خلينك لاقور خا بزح عاقم مقناي كعلينا كم ناي دياسبورا عاقمون أفتو تلمنا ويفتح شو معته ولا أفتح هفت متأخر حلافي محبر قيح مسكال إثيوبيا جنفر تجراي أي تبرهان مكونن أب تجراي كوينات كابستل على اللوان جميرو كساب كل تشان 10 شدوشان عم تمرت هابزنا بروان نل عليك اللي تميت نتيس عن حموش نشح وجنات قلقالوت أمبولانسن كالوت حاجزاتن كم زجبرو بمجلس لو ما عملت كساب زوج الورحة حملة بزل جزر ما لعلي سالسان كل 10 مليون برزجمات نستفل عليه هوسبيتالات تجراي حاجز كم زجبر حبيرهم زعنوات إنها كالت مليسخا بمسكنا وقلقالوت كاتي عم مقارن استفاد عليه أفاوس تتند إنات كالات حجز بمقار أما يدماز تمساسالي عنوات إن ما يتكالات سجين خاتم حورس بقلقالوت كركب مقار مالتي مسوت أساسا نهاية هاجن إنساني تيجن سراحتون مستناي ماي حبيرو سراح وينو بركز زول سراحت سريح يفتم حورسه على 400 مليون قرش بزبال حجز ناقة بريس أني حمالتي تنزل كابن أمبيلانسون بملع من نكسرها أي تقالد نريد حسرت سلازلو بزي مخنيات مسبات قلقالوت يلها مقلاص يكال ኣብቲ ጉባኤ ግዚኦም ዘእኸሉ ኣመራርሓ ቦርድ ንምትካብ ዝዘካየዱ መረፃ ሊቀመንበርቲ ቦርድ ዝነበሩ ሓጋዚ ፕሮፌሰር የማነ ዘራይ ብዶክተር ኣብኔዘር ፀድንግል ተተኪኦም ዝተመረፁ 7 ሓደሽቲ ኣመራርሓቲ ቦርድ ቃለ ማሕላ ዝፈፀሙ እንትኸውን ሊቀመንበር ኮይኖም ዝተመረፁ ዶክተር ኣብኔዘር ፀድንግል ኣብ ዝሓለፉ እዋናት ዝነበሩ ክፍተታት ብምፍታሕ ዝሐሸ ስራሕ ክሰርሑ ከም ዝፅዕሩ ቃል ኣትዮም ንቐፃሊ ድማ ኩሉ መድያት ጥዕና ጥራሕ ከይኮነ ካልኦት ኩሉ መድያዊ ሓገዛት ኩሉ ኣብ ስራሕ كم بورد خلنا تمريزنا لنا بعلنا ونورنا رئيتو نخالوتن رئيتو أفتقد عليه كسرح زجبو أون أكاتيتنا بحد نشرح اللي جزيك خوني ولا تسفاي جبر صبت مسرح بوتان سرحتهم يدرتهم هلاو بفولي مهزو ببركة جرس تشلمو أفريت تكالات جليزهم كوميشن إنفستمنت تجري بوغنو بفولي مهزو نستشلمو تكالات كاب حموشته كسب 10,000 كاري مريت كم زوهاب مافليتو حفتم قبر يوحنس ኤፍሬም ጀማል ኢንጂነሪንግ ሃይልሽ ስራሕቲ ሞዲፊኬሽን ባጃጅን ሞተርን ፍርያት ትግራይ መፍረይ ማሽነርን ጣዕመ መካኒካል ኢንጂነሪንግን ብስራሕቲ ፍሉይ ምህዞ በብርካ ሃገር ተዓዊቶም ሽላሞም ዝዝከሪው ስራሕቶም ዝያዳ ንምስፋሕን ንዜጋታት ዕድል ስራሕ ንምፍጣርን ጽበት መስርሕ ቦታ ይደርቶም ምህላው በመርሕነት ቢሮ ሳይንስን ቴክኖሎጂን ምህዞን ፈጠራን ኣብቶም ትካላት ኣብ ዝተሳለጠ ዑደት ገሊጾም ተዓብቲ ኮይና ኢንዱስትሪ ተበዚሕና ኣብ ዓድና ኢና እንደልትዋና ብዙሕ መጻውዒትም ይገብሩና ኣለዉ ከይኾን ብጣዕሚ ብዙሕ እንቅፋትን ይጋጥም ታቦታት ተሪዋለሁም ንእሽተይ ብጣዕሚ ብዘመናውነት ኣካለ ጉዱእ ሞፂነ ክስልጥነሉ ሃም ትምህርትየት ማለት እዩ ናዓል ክሰርሕ ኩሉ ሰማንም ሃም ኖርማል ሰው ኮይኑ ልክሰርሕ የልምና ሃም ባዕለ ኮይኑ ሰርሕ ናውሩ ክመርሕ የልምና እዚ ብና ህንዲ ዲዛይን ስራሕቲ ተሰርሐ እዩ እዚ ለኻ ብና ቱርኪ ልክዕ ብዜኔ ላው ውሽጢ ዓድና መጻል ሽወጥ ኣለዋ እዚኣ ስፔሻል ጌርና ልሰርሕናያ ኸዚ ናጣፊና ሰርሕናያ እዚ ኣክቲቭ ተኮይኑ ኣነ ብቻ ከይኮን ሃማይ የለዎም ብዙሓት ትግራይ ከይኮን ንኻሊእ ለክም ንኽእል መንገድታት ክንፈጥር ንኽእል እዚ ካስ ስለሌለ መማረፂ ብብረት ሰሪሕና የኒና
ብረት መስርሑ ለ ኣዋጽ ኮይኑ ግኒና እዩ ፋይናንስ ጸገሚኒ እዩ ኣይተ ዳንኤል መኮንን ሓላፊ ኮሚሽን ኢንቨስትመንት ትግራይን ዶክተር ፍሳህ ሃፍተጽዮን ሓላፊ ቢሮ ምሕደራ መሬት ትግራይን ነቶም ትካላት ካብ 5,000 ክሳብ 10,000 ካሬ መሬት ከም ዝወሃቦም ገሊጾም 4 ሰባት ናትኩም ነጽዲቕና ኣለና ካብ 5,000 እስካብ 10,000 ዝኸውን ሜትር ካሬ መሬት ተዋሂብኩም ተሰጋገርቲ ስለ ዝኾንኩም ተሰጋጋራይ ኮይኑ ኣብ ሸድ ሰርሕ ወይ ኣብ ገዛ ክራይ ሰርሕ እንድሕር ኮይኑ ቅድሚያ መሬት ናይ ምርካብ መሰል ኣለዎ ብእውን ኢኹም ተጠቀምቲ ኮይንኩም ዘለኹም ከም ቤት ዕዮ ንኣብነት ከም መሬት በቃ ታዘላ መሬት ትግራይ ብጣዕሚ ኦፕቲማል ብዝኾነ ማለት ውፅኢታዊ ብዝኾነ መንገዲ ክንጥቀመሉ ዝግበና እዚኣቶም ብዘይ ምንም ጥርጥር ካብቶም ቅድሚያ ተዋሂቦም ክተኣናገዱ ዝግብኦም እዮም እዚ ክበሃል ከሎ ጸገመይ ይህሉን በሓደ መዓልቲ ኩሉ ነገር ኩዳዩ ማለት ኣይኮነን ብተወሳኺ ሕጽረት ፋይናንስን ብቑዕ ዝተምሃረ በዓል ሞያን ንስራሕቶም ዕንቅፋት ምዃኑ እቶም መፍረይቲ ትካላት ሓቢሮም ግን ኣብትና ፋይናንስ ጥራይና ኻዘርና ጽግመናን ብዕዳጋ ሓረስታይ ብጣዕሚ ይደልዩ ንሕና ዓዚ ስራሕ ክንረክብ ከለና ሰራሕኛ ንስን እያ ንምንታይ ተን ቲቢቲ ከምቲ ንሕና እንደልዩ ዓይነት ተምሃሮ ስለዲ የፍርያ ሓደ ካልኣይ እቶም ንሕና እንደልዮም ዓይነት ተምሃሮ ኣብ ስራሕና ከይነፍርዮ ዓቕሚ የብላን ኢብን ስፔስ ቦታውን የብላን ዶክተር ኪሮስ ጉዕሽ ሓላፊ ቢሮ ትምህርቲ ትግራይ ዝተምሃረ ብቑዕ በዓል ሞያ ንምህናጽ ኣብ ስርዓተ ትምህርቲ ለውጢ ከም ዝግበር እንትሕብሩ ሓላፊት ቢሮ ሳይንስን ቴክኖሎጂን ምህዞን ፈጠራን ትግራይ ዶክተር ኣልጋነሽ ተሰማ ብወገነን ኣብ በፍሉይ ምህዞን ዝነጥፉ ትካላት ፋይናንሳዊ ዕድላት ዝረኽብሉ ኩነታት ከም ዝስራሕ ኣፍሊጠን እቲ ናይ ፋይናንሻል ሓገዛት እውን ንኽግበር ኣብ ቀጻሊ ንገብሮ ሓሳብናዮ ሰብ ሃፍትን ማሕስን ኣብ ሓደ መድረኽ ኣምፂኻ ስራሖም ሒዞም ይቀርቡ ሰብ ሃፍቲ እውን ይቀርቡ ካብኡ ምስ ባንክታት እውን ንገብሮ ዑደት እንዮ እዩ መንግስታዊ ዘይኮኑ ትካላት ማለት እዩ ምስኣቶም እውን ቀጻሊ ዑደት ንክሕግዙና ኢንተረስት ኣብ ዝሃቦም ነገራት ሓገዝ ክገብሩ ቢሮ ትምህርቲ ዓብይ ሓላፍነት ኣለና ካልቲቬት ኣብ ምግባር ስለዚ ስርዓት ትምህርትና እውን ተወሰነ ምምሕያሽ ኣብ ከይድ ኣለና ኣብ ቀረባ ግዜ ናብ ካቢነ እውን ክቐርብ እዩ ኣብቲ ነካይዶ ዘለና ናይ ትምህርቲ ለውጢ ሓደ ዓብይ ለውጢ ንገብሮ ዘለና ካብ ኦብጀክቲቭ ቤዝድ ዝኾነ ኤጁኬሽን ናብ ኮምፒተንሲ ቤዝድ ዝኾነ ኤጁኬሽን ኢና ክነሻግሮ ንሓስብ ዘለና ዝኸበርኩም ተመልከትና ንዕለት ሰንበት ቀትሪ ሰዓት 6 ፍርኣን ዝሓረናዮም ዜናታት እዚኦም ነይሮም ንምክትታልኩም ኣዚና ንመስግን በብዘለኹሞ ብሩኽ መዓልቲ